ኩልና ደቂ ሰባት ኣብ ህይወትና እቲ ናይ ዝምድና በሪ ኩሉ ግዘ ክፍቲ እዩ። ዝኾነ ሰብ ናብ ህይወትና ንኽኣቱ ቀሊል ከም ዝኾነ ኩሉ፣ ካብ ህይወትና ንኽወፅእ እውን ምንም ዝኸብድ ነገር ኣይኮነን። ካብ ሓደ ብሓሳብ ዘይተሰማምዐና ሰብ ንምርሓቕ ኢልና ምስ ካሊእ ምቅርራብ ከም መፍትሒ ንሓስብ ሰባት ኣለና ኢና። ግና ጉድኣትና ከድሕነልና ይኽእል ዶ ዋላስ ኣይኽእልን? ዘተሓሳስብ ጉዳይ እዩ። ኣንበሳ ፈሪሕኻ ናብ ኦም ትድይብ እሞ ነብሪ ይመጸካ ከም ዝበሃል፣ ካብ ካሕዳም ክተምልጥ ኢልካ ዝቐረብካዮ ሰብ ግፍዐኛ ኮይኑ ይጸንሐካ። ብጣዕሚ ዘሕዝን። መዕቆቢ ዝሰኣነት ነብሲ መን እዩ ዝእመን? ዋላስ ናብ መን ኢኻ ኣብ ድኻምካ እዋን ክድግፈኒ እዩ ኢልካ ኣሚንካ እትጽግዖ ጥንኩር እምኒ? ኧረ ኣቦ ጽንዓት፣ ኣቦ እምነት ዝኾነ ወዲ። ወይከ ኣነ ኣብ ህይወተይ እሙን ኣፍቃሪ ኣይገጠመንን ትብለና ኣላ ሓንቲ በዓልቲ ዛንታና። እቲ ነገር ከምዚ እዩ። ሓደ እዋን ናብ ሓደ ኮሌጅ ትምህርቲ ንኽመሓር ክምዝገብ ኢለ ምስ ከድኩ እዩ። ወዝቢ ሓደ ኣዝዩ ሰሓቢ መልክዕ ዘለዎ፣ ኣዘራርብኡ ምሁር ዝኾነ ወዲ። ብቐሊሉ ተፋሊጥና ክንቀራረብ ዝኸኣልና። ስልኪ ተቐያይርና ድማ ምዕላል ጀሚርና። ርክብና ግዘ እንዳደፍአ ካብ ምምፅኡ ዝተለዓለ ክሳብ ከይረኣኽዎ ክውዕል ዘይኽእል ኮንኩ። ከምኡ እንዳበልና ናብ ናይ ፍቕሪ ርክብ በፂሕና። ካብ ዝፈልጦ ጀሚረ ንኸባቢ 5 ወርሒ ዝኣክል ስልኪ ናይ ምድዋል ወልፊ ሒዙኒ። ለይትን ቀትርን ናብኡ ብምድዋል ተጸሚደ ነይረ። ካብ ምድውዋል ሓሊፉ ክሳብ ብጣዕሚ ከፍቅሮ ከኣልኩ። ይኹን እምበር ንስራሕ ኢሉ ካብ ካሊእ ቦታ ናብቲ ኣነ ዝነብረሉ ቦታ እዩ መጺኡ። ስለዚ ኩሉ ግዘ ዓርቢ እንትኸውን ቤተሰበይ ክጥይቕ ኢሉኒ ይኸይድ። ሶኒ ድማ ናብ ስርሑ ይምለስ። ኣነ ድማ ኣብቲ ኮሌጅ ተመዝጊበ ናይ ሕክምና ትምህርቲ ቀጸልኩ። ንሱ እውን ኣብቲ ኣነ ዝነብረሉ ከባቢ እዩ ዝሰርሕ ነይሩ። ከምዚ ኢልና ምንም ርክብ ከይፈጸምና ብፍቕሪ ጥራሕ ን5 ኣዋርሕ ጸኒሕና። ደቂ ተባዕትዮ ምእማን ይጠራጠር ስለ ዝነበርኩ፣ በቲ ዝድውለለይ ዝነበረ ስልኪ ገይረ ኣብ ማሕበራዊ ሚድያ ብምእታው ብዛዕባኡ ምርኣይ ጀመርኩ። ዝረኣኽዎ ኩሉ ምእማን ኣጸጊሙኒ ነይሩ። ለካስ ኣቦ ክልተ ቆልዑትን በዓል ሓዳርን እዩ። ሰሙን ሰሙን ናብ ገዝኡ ዝመላለሰሉ ምኽንያት እውን ክበርሀለይ ከኣለ። ልበይ ዝሰለቦ ኣፍቃሪየይ፣ ወናኒ ኩሉ ነገረይ ሓሲበዮ ዝነበርኩ ናይ መጀመርታ ኣፍቃሪየይ፣ በዓል ሓዳርን ኣቦ ቆልዑ ኮይኑ ረኺበዮ። ከምዚ ምዃኑ ምስ ፈለጥኩ ግን ዝሕዞን ዝጭብጦን ሰኣንኩ። ኢኮኖሚያዊ ዓቕሚ ወለደይ ትሑት ስለ ዝነበረ፣ ኣቦይ እውን ምስ ዝነበሮ ናይ ጥዕና ጸገም ካብ ቤተሰብ ዝሕግዘኒ ኣይነበረን። ይኹን እምበር ኣፍቃሪየይ ኩሉ ነገር የማልአለይ ስለ ዝነበረ፣ ንዝተወሰነ እዋን ከይተጸገምኩ እየ ዝመሃር ነይረ። እቲ ቀንዲ ከፍቅሮ ዝገበረኒ ድማ ከም ዘፍቅረኒ እምበር ንዓይ ናብ ዘይተለመደ ርክብ ኣይደፋፍአንን ነይሩ። ኣነ ግና ዝያዳ የፍቅሮ ስለ ዝነበርኩ፣ ኩሉ ግዘ ኣብ ሰሙን መወዳእታ ወለደይ ሪኤ ክመጽእ ኢሉ ክፍለየኒ እንተሎ፣ በጺሑ ክሳብ ዝምለስ ብጣዕሚ እየ ዝናፍቖ ዝነበርኩ። እዚ ምስ ረኣኹ ግና ኩሉ እቲ ዝነበረኒ ናይ ፍቕሪ ስምዒተይ ተለዋወጠ። ብጣዕሚ ደንገጽኩ። ብምሉእ እምነት ኣፍቂረዮ ዋላ እኳ እንተነበርኩ፣ ብኡ ልክዕ ድማ ኣዝየ ተጨኒቐ። ክሳብ ዝሓምም ኮንኩ። ብኣካል ክሳብ ረኺበ ዝዛረቦ ዓቕሚ ሰኣንኩ። ከም ዝገበርኩ ገይረ ግና ንምንታይ ከምኡ ከም ዝሓሰበ ሓቲተዮ። እቲ ዝገበሮ ኩሉ ተንበርኪኹ ይቕሬታ ብምሕታት ከረጋግአኒ ጀመረ። እቲ ኩነታት ቀስ ብቐስ ከረድአኒ ቀጸለ። መጀመርታ ዝቐረብኩኺ ንስምዒተይ ኢለ እየ። እዚ ድማ ከም መጠን ሓደ ወዲ ንሓንቲ ጓል ኣንስተይቲ ዝሓስባ ስምዒት ዝሓደረኒ ግዝያዊ ድሌት እዩ ነይሩ። ይኹን እምበር ዋላ ከምኡ ኢለ እንተቐረብኩኺ፣ ደሓር ግን ከይተረድአኒ እየ ኣፍቂረኪ። ክፍለየኪ ከም ዘይክእል፣ ብዘይ ብኣኺ ኣይነብርን ብምባል ሓያል ፍቕሪ ከም ዝሓዘንን ኣብ ዘይሓሰብክዎ ፍቕሪ ከም ዝጠሓልኩን ክስምዐኒ ከም ዝጀመረ ፈሊጠ። እዚ ኢሉ ድማ ክነግረኒ ጀሚሩ። ኣይትቀየረኒ። ብርግጽ ኩሉ እቲ ዝበልክኒ ትኽክል እዩ፣ ግና ብጣዕሚ እየ ዘፍቅረኪ" ብምባል ቅርርብና ንኽንቅጽል ካብ ልቡ ለመነኒ። ኣነ ግና ብውሽጠይ ብጣዕሚ ስለ ዘፍቅሮ ዝነበርኩ ብቓላቱ ተዳህሊለ ምስኡ ርክብ ከይፍጽምን ከይሽወድን ይፈርሕ ነይረ። ፍቕሪ ኣዕዊሩኒ ቅድሚ ርክብ ምፍጻምና ንኽርስዖ ክብል ክርሕቆ እየ ዝፍትን ዝነበርኩ። ምኽንያቱ ኣብ መንጎ ናይ ክልተ ሰባት ህይወት ኣትየ ናይ ሰብ ናብራ ዝብጽብጽ ዘለኹ ኮይኑ እዩ ዝስምዐኒ ነይሩ። ንዕኡ ክርስዕ ኢለ ድማ ብዙሕ ጻዕርታት ገይረ እየ። ኣብዚ መንጎ ሓሳባት እናሃለኹ ከም ኣጋጣሚ ኮይኑ ካብቲ ዘለኽዎ ከተማ ናይ ስራሕ ቦትኡ ተቐይሩ ናብ ካሊእ ቦታ ኸደ። ኣነ ድማ ተመስገን ክብል ንኣምላኸይ ኣመስገንክዎ። ምኽንያቱ ብኣካል እንተዘይርሕቀኒ ነይሩ ፍቕረት ሒዙኒ ስለ ዝነበረ ብሕሱም ቅርርብና ናብ ዘይተደለየ ርክብ ከይንበጽሕ ይሰግእ ስለ ዝነበርኩ እዩ። ግና ሕዚ እውን ብስልኪ እንዳደወለ ክረኽቦ እዩ ዝደሊ። እስኪ ንእሽተን እንተረሳዕኽዎ ካብ ዓይነያ ዝገለለ ካብ ልቢ ገለለ ከም ዝበሃል ዝምድናና ንኽብተኽን ንኽርስዖን ክሕግዘኒ እዩ ኢለ ድማ ስልኩ ምልዓል ምስኡ ምዕላል ገደፍክዎ። ተስፋ ድማ ቆሪጸ ኣለኹ። ካሊእ ሓድሽ ወዲ ድማ ተፋለጥኩ። ምስዚ ሓድሽ ወዲ ዝተፋለጥና ኣቦይ ክሕክም ኢለ ናብ ሕክምና እንትኸይድ ኣቦይ ዓቕሚ ኣይነበሮን። ንታክሲ ዝኸውን ገንዘብ እውን ስለ ዘይነበረኒ ደጊፈ ሒዘ ብእግሪ እናሳለኹ ይወስዶ ነይረ። ሓደ ናይ ባዕሉ መኪና ዝነበረቶ ወዲ ኣብ መንገዲ ከምዚ ኢልና እንትንከይድ ምስ ረኣየ ናበይ ከም እንኸይድ ዘለና ብምጥያቕ "ከብጽሐኩም ዶ?" ክብል ሓተተና። ናብቲ ሕክምና ከብጽሐና ድማ ተሰማማዕና። ካብኡ ንደሓር ስልከይ ተቐቢሉ ክድውለለይ ጀመረ። ኣነ እውን ገባሪ ጽቡቐይ ስለ ዝኾነ ብቕንዕና ከዛርቦ ጀሚረ። ዋላ ኣነ ኣብ ካሊእ ሓሳብ ንንበር፣ እቲ ናይ መጀመርታ ኣፍቃሪየይ ንምርሳዕ ክሕግዘኒ እዩ ብምባል ብዝደወለለይ ቁጽሪ ኣነ እውን ጽቡቕ ገይረ ከዕልሎ ጀሚረ። ርክብና እንዳጠንከረ መጸ። ካሊእ ከቢድ ናይ ህይወት ምዕራፍ እውን ተጀመረ። ኣብ ትምህርተይ ጠመተ ገይረ እንዳተምሃርኩ ሓደ መዓልቲ ስልኪ ደዊሉ ኣብ ሕማቕ ከም ዘሎን ሽዑ ክረኽቦ ከም ዝደልን ይነግረኒ። ኣነ ግና ከም ዘይጥዕመኒ ነጊረዮ። ንሱ ግን ኣነ ሓሚመ ኣብ ሕማቕ ኣለኹ እንትብለክስ ንስኺ ምንም እንድሕር ዘይመሲሉኪ ብጣዕሚ ኢኺ ጨካን፣ ከምኡ ኣይትመስለንን ነይርኪ ብምባል ጸሪፉኒ። ኣነ ግና እቲ ሓደ ግዘ ምስ ኣቦይ ናብ ሕክምና ብምብጻሕ ዝገበረለይ ጽቡቕ ተግባር ዘኪረ፣ ምናልባት እስኪ ክበጽሐሉ ኢለ ሓሰብኩ። ንሱ እውን ብምድዋል ኣብ ጎኑ ክህሉ ከም ዝደለየ ይነግረኒ። ደጋጊሙ ስለ ዝረበሸኒ ዋላ እኳ ብሕርቃን ስልኪ ዓጽየ ኣይመጽን እንተበልክዎ ከይነገርክዎ ናብቲ ዝነብረሉ ዝነበረ ገዛ ኸድኩ። ደሓር ዘጋጠመኒ ነገር ግን ኣመና ከቢድ ጉዳይ እዩ። ኣብ መንበር ገዝኡ ምስ ኣተኹ ኩነታቱ ተቐያይሩ ጸኒሑኒ። ምንም ሕማቕ ዘጋጠሞ ነገር ኣይነበረን። ንዓይ ጥራሕ እዩ ሕማቕ ነገር ኣዋዲዱ ዝነበረ። መጀመርታ ንዓይ ናብ ስምዒት ኣጥሒሉ ድሌቱ ክገብር ፈቲኑ ክኾነሉ ስለ ዘይከኣለ ጉልበቱ ተጠቒሙ ኣገዲዱ ዓሚጹኒ። ድንግል ምዃነይ ምስ ፈለጠ ግና ንሱ እውን ምሒር ተደናገጸ። ኣውያት ከስምዕ ደለኹ፣ ግን ምስ ወዲ ማዕረ ተገታጊተ ዘይወጽእ ጓል ሄዋን ኮንኩ። ማንታ እንዳነባዕኹ ብኽያተይ ንውሽጢ ገይረዮ። ሓደ ግዘ እቲ በደል ኣፈንዲዐ በዳልየይ ኣብ ክንዲ ኣብ ቀይዲ ዝውዕልን ሕነይ ክፈዲ ምግባርን ቃንዛይ ዝካፈለለይ ሰብ ከይረክብ ብሕፍረት ንውሽጠይ በደለይ ሰቲረ ዓርሰይ ጎዳእኽዎ። ሕርቃን ተሰሚዑኒ ስለ ዝነበረ በዚ ተደፋፊዐ ከቢድ ዝኾነ ሕማም ልቢ ተታሒዙ ኣብ ዓራት ደቂሱ ዝውዕል ኣቦይ ተዓሚጸ ኢለ እቲ ምሽጥር እንተነጊረዮ ብድንጋጸ ከይሞተኒ እሞ ከይስእኖ ስለ ዝሰጋእኹ ከይዛረብ ተጸሚመ ስቕ በልኩ። ንማንም ሰብ እዚ ምሽጥረይ ምክፋል ኣይከኣልኩን ነይረ። በይነይ ኣብ ገዛይ ኮፍ ኢለ ይሓስብ። ንምንታይ ብቐሊሉ ኣሚነዮ? ናብ ገዝኡ ንምንታይ ከድኩ? ብምባል ሓሳብ የብሰልስል ነበርኩ። ይኹን እምበር ናይ ሓደ ግዘ ጌጋ ብዙሕ መዘዝ ሒዙለይ እዩ መጺኡ። ካብታ ዝዓመጸኒ ሰዓት ንደሓር ብጣዕሚ እየ ዝጭነቕ ዝነበርኩ። ውሽጠይ ናይ ተስፋ ምቑራጽ መንፈስ ይስምዐኒ ነይሩ። ኣብቲ እዋን ከባቢ 2 ወርሒ ዝኸውን ካብ ዝዕምጸኒ ንደሓር ወርሓዊ ጽግያተይ ተቋረጸ። ማንም ዘማኽረኒ ሰብ ስለ ዘይነበረ ድማ ንባዕሉ ደዊለ ነጊረዮ። ንሱ ድማ ሕክምና ክኸይድን ከረጋግጽ ከም ዘለንን ይነግረኒ። ኣነ ግና በይነይ ክኸይድ ከም ዘይደልን ሓቢርና ክንከይድ ከም ዝነበረናን ተታሒዝና ንኽንከድን ለሚነዮ። ሕራይ ብምባል ድማ ተታሒዝና ኸድና። ይኹን እምበር ጥንሲ ዝበሃል ነገር ከም ዘይብለይን ብሰንኪ ጭንቀትን ዘይምርግጋእን ዝተፈጠረ ጸገም ምዃኑ ሓኪም ግቡእ ማዕዳን ምኽርን ብምሃብ ክረጋጋእ ከም ዘለኒ ይሕብረኒ። ሓኪም ድሕሪ ምኽሪ መድሓኒት ሂቡኒ ካብቲ ሕክምና ወጺና ኸድና። እቲ ወዲ ሕዚ እውን ከም ዘፍቅረንን ዳግም ሓቢርና ክንቅጽል ከም ዘለናን ይነግረኒ። ኣነ እውን ናይ መጀመርታ ርክብ ዝፈጸመለይ ስለ ዝኾነ ወላ እኳ ብድሌተይ ኣይኹን ግና እቲ ምሽጥረይ ክሰትርን ኣነ እውን ምስ ሓደ ንምዃን ስለ ዝሓሰብኩ ካሊእ ወዲ ካብ ምርኣይ ሓደ ግዘ ዝኾነ ነገር እዩ ናብ ጽቡቕ ኣጋጣሚ ክቕይሮ ኢለ ብምሕሳብ እሺ ክብል ምስኡ ብሓዳር ንኽቕጽል ተሰማማዕኹ። ርክብና ቀጸልና። ይኹን እምበር ንዓይ ዝኸፍአን ዝሓመቐን እዩ ዝነበረ። ንሱ ንስምዒቱ ጥራሕ እዩ ዝደልየኒ። ኩሉ ግዘ ናብ ዓራት እዩ ዝጽውዐኒ። ኣነ ሽማግለ ናብ ገዛና ስደድ፣ ሓዳር ግበረለይ እንተበልክዎ እንተ ንሱ ግና ኣብ መንገዲ ሓቢርና እንዳኸድና ሰብ ክሪኦ ይደልን ግና ሕዚ እውን ይፈትወኪ እየ እንዳበለ ከእምነኒ ይፈትን። ኩነታት ኣገዲዱኒ እምበር ኣነ ግና ኣይፈትዎን። ምኽንያቱ ብዘይ ድሌተይ ዓሚጹኒ እዩ። ካልኣይ ድማ ንግዜያዊ ስምዒት ጥራሕ እዩ ዝደልየኒ። ግና ዋላ ዝዓመጸኒ ወዲ እንተኾነ ካልእ ወዲ ክላለ ነብሰይ መሊሱ ካልእ ወዲ ክተናኽፈኒ ስለ ዘይደለኹ ሕዚ እውን እናጸላእኽዎን ብዘብጽሐለይ በደል እናተቐየምክዎን ምስኡ ስቕ ኢለ ክቕጽል መረጽኩ። ከይገድፈኒ ክብል ድማ ንሱ ዝደልዮ እየ ዝኾነሉ ዝነበርኩ። ዘለኽዎ ህይወት ድማ ኣዝየ ጸሊአዮ። ኣብ ብጣዕሚ ከቢድ ጭንቀት ውሽጢ እየ ዝርከብ። ናይ ሳልሳይ ዓመት ናይ ሕክምና ተምሃሪት እየ ዘለኹ። ሓሳበይ ተኸፋፊሉ ውሽጠይ ተረቢሹ ስለ ዘሎ ግና ብስርዓት ክመሃር ኣይከኣልኩን። ጽባሕ ተማሂራ ንዓርሳ ኮይና ተስፋ ስድራኣን ቤተሰባን ክትኸውን እያ ተባሂሉ ዝእመነለይ ዝነበርኩስ ብናተይ ውድቀት ኣቦይ ዝነበሮ ተስፋ ከይጽልምትን መጻኢ ዕድለይን ህይወተይን ድማ በዚ ዝተፈጸመለይ ዓመጽን በደልን ኣብ ሕማቕ ከይወድቕ ይሰግእ ኣለኹ። ስለዚ ፍትዋት ቤተሰብ ናይ ማኪ ሚድያ ማዕዳኹምን ምኽርኹምን ኣዝዩ ዘድልየኒ ሓሳብኩም ኣካፍሉኒ ትብለና ኣላ እሞ በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ።